ነፈርቲ ውግእ ዓባይ ብሪጣንያ ኣብቲ ኪዳን ሰሜን ኣትላንቲክ ወይ ኔቶ ክሊ ሰማያት ፖላንድ ንምክልኻል ዘካየዶ ወፍሪ ተሳቲፈን። ኪዳን ሰሜን ኣትላንቲክ ኣብ ሰማያት እታ ኣባል ኔቶ ዝኾነት ፖላንድ ቅድሚ ሓደ ሰሙን ኣስታት 19 ድሮናት ሩስያ ምስ ተረኣያዩ ዘለዎ ውዕል ንምትግባር ናብ ፖላንድ ወፊሩ ዘሎ። እተን ታይፑን ዝተባህላ ነፈርቲ ውግእ ዓባይ ብሪጣንያ ዓርቢ ለይትየን ሰማያት ፖላንድ ንምክልኻል ኣብ ሰማያት ፖላንድ ዝዘንበያ። ሩስያ ኣብ ዝሓለፈ ሓደ ወርሒ ንክሊ ኣየር ኣባላት ኪዳን ሰሜን ኣትላንቲክ ብተደጋጋሚ ክትጥሕስ ምስ ተረኣየት ኣብቲ ዞባ ሓድሽ ወጥሪ ሰፊኑ እዩ ዝርከብ። ድሮናትን ነፈርቲ ውግእን ሩስያ ንክሊ ኣየር ኣባላት ኪዳን ሰሜን ኣትላንቲክ ዝኾና ሮማንያ፣ ኢስቶንያን ፖላንድን እየን ጥሒሰን ዝበሃላ ዘለዋ። ብፍላይ ግን ድሮናት ሩስያ ኣብ ፖላንድ መጥቃዕቲ ፈጺመን እየን ተባሂለን። ሩስያ ግን ነዚ ኩሉ ክስታት ትነጽጎ እያ። ጸሓፊ ምክልኻል ዓባይ ብሪጣንያ ጆን ሄርሊ እዘን ናብ ክሊ ኣየር ፖላንድ ዝተለኣኻ ታይፑን ክሊ ኣየር ኪዳን ሰሜን ኣትላንቲክ ክንከላኸለሉ ምዃንና ዘርእያ ንጹር ምልክት እየን ኢሉ። ንሱ ኣስዒቡ በቶም ነዚ ተልእኾ እዚ ዝፍጽሙ ብሪጣንያውያን ኣብረርትን ኣባላት ሓይሊ ኣየርን ነቲ ሩስያ ኣብ ልዕሊ መላፍንትና ፖላንድ ዝፈጸመቶ ጌጋ ተግባራት ንምኹናን ብዝነበሮም ቆራጽነት ሕቡን እየ ኢሉ። እተን ክልተ ነፈርቲ ውግእ ዓባይ ብሪጣንያ ዓርቢ ለይቲ ካብ ኣብ ሊንክሻየር ዝርከብ መደበር ሓይሊ ኣየር ክበራ እንከለዋ ኣብ ሰማይ ኮይነን ንነፈርቲ ውግእ ነዳዲ እትመልእ ዓባይ ብሪጣንያ ኣሰንየን እየን ናብ ሰማያት ፖላንድ ዝኣተዋ። ኣብ ሰማያት ፖላንድ ድሕሪ ምዝንባየን ከኣ ቀዳም ናብ መደበረን ከም ዝተመለሳ ተገሊጹ ኣሎ። ኪዳን ሰሜን ኣትላንቲክ ብ10 መስከረም 19 ድሮናት ሩስያ ንክሊ ኣየር ፖላንድ ጥሒሰን ምስ ኣተዋዩ ኣብ ፖላንድ ወፍሪ ኪዳን ሰሜን ኣትላንቲክ ክካየድ ዝወሰነ። ሓይሊ ኣየር ብሪጣንያ ዘካየዶ ወፍሪ ከኣ ኣካል ናይዚ እዩ። ጸሓፊ ምክልኻል ዓባይ ብሪጣንያ ጆን ሄርሊ ቅድሚ ሓሙሽተ መዓልቲ ናብ መደበር ሮያል ኣየር ፎርስ ብምብጻሕ ዓባይ ብሪጣንያ ኣብቲ ኪዳን ሰሜን ኣትላንቲክ ዝወሰኖ ወፍሪ ከም እትሳተፍ ኣፍሊጡ ነይሩ እዩ። ንሱ ሩስያ ንክሊ ኣየር ፖላንድ ምጥሓሳ ጌጋ፣ ሓደገኛን ዘይተገመተን እዩ ብምባል ምጉብዕባዕ ከጋጥመና እንከሎ ብሓባር ኢና ግብረ መልሲ እንህብ ኢሉ። ሩስያ ኣብ ፖላንድ ዘሎ ዕላማታት ናይ ምጥቃዕ ዝኾነ ሃቐነ ከም ዘይብላ እያ እትገልጽ። ሩስያ ኣብ 2022 ኣብ ልዕሊ ዩክሬን ወራር ካብ እትጅምር ንደሓር ድሮናታን ሚሳይላታን ክሊ ኣየር መዳውብቲ ዩክሬን ዝኾና ሃገራት ብተደጋጋሚ ክጥሕስ ጸኒሑ እዩ። እንተኾነ ኣብ ሓደ መዓልቲ 19 ዝኾና ድሮናት ናብ ክሊ ኣየር ፖላንድ ክኣትዋ እቲ ዝበዝሐ ኮይኑ እዩ ተመዝጊቡ ዘሎ። ፖላንድ ብቕጽበት ግብረ መልሲ ብምሃብ ሰለስተ ድሮናት ሩስያ ከተውድቕ እንከላ ነቲ ተግባር ከኣ ኮኒናቶ እያ። ፕሬዚደንት ዩክሬን ቮሎዲሚር ዘለንስኪ ብወገኑ ሩስያ ንኪዳን ሰሜን ኣትላንቲክ ትፈታተኖ እያ ዘላ ብምባል እዩ ነቲ ዘጋጠመ ኩነታት ዝገለጸ። ኤርትራ ሰልፊ ብልጽግና ነቲ ናይ ባሕሪ ሕልሚ ክውን ንምግባር ኣብ ናይ ሓሶት ዘመተ ተዋፊሩ ኣላ ክትብል ግብረ መልሲ ሂባ። ኤርትራ ከምዚ ዓይነት ግብረ መልሲ ሂባ ዘላ መራሕቲ ሰልፊ ብልጽግና ብተደጋጋሚ ብዛዕባ ኣፍ ደገ ባሕሪ መግለጺታት ይህቡ፣ ከምኡ ድማ ኣብ ስነ ስርዓት ምምራቕ ሓደሽቲ ሰራዊት ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ሰራዊት እታ ሃገር ንኹሉ እንተታት ተዳልዩ ኣሎ ብምባል ንዝኾነት ሃገር ብሽም ከይጠቐሰ ጸላእትና ባህርያዊ ሃብትና ከይንጥቀመሉ ይሰርሑ ኣለዉ ክብል ተዛሪቡ ነይሩ እዩ። ነዚ ናይ ኤርትራ መግለጺ ሂቡ ዘሎ ሚኒስተር ዜና ኤርትራ የማነ ገብረ መስቀል ኮይኑ፣ ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ትዊተር ነቲ ብመንገዲ ብልጽግና ብተደጋጋሚ ብዛዕባ ባሕሪ ኣመልኪቱ ዝወሃብ ዘሎ መግለጺታት ኣብ ዝሃቦ ግብረ መልሲ፣ ንሰልፊ ብልጽግና ሕጂ እውን ሰልፊ ፖቴክሚን ኢሉ ድሕሪ ምጽዋዕ፣ ነቲ መርዛምን ዘይሕጋዊ ሓሳቦም ልኡላዊ ምብጻሕ ናብ ባሕሪ ንምጥፋእ ናይ ሓሶት ዞባዊ ቅልውላው ክምህዙ ይፍትኑ ኣለዉ ኢሉ። ሚኒስተር ዜና ኤርትራ የማነ ገብረ መስቀል ኣብ መግለጺኡ ቀጺሉ፣ መዓልታዊ ዘውጽእዎ ዘለዉ ዋሕዚ ናይ ሓሶት ሓበሬታን ምልዕዓልን ከምዚ ዝስዕብ ጌርካ ክልለ ይከኣል። ሓደ፣ ድኹም ዳግመ ምጽሓፍን ምጥምዛዝን ታሪኽ ኤርትራ። ከምቲ ብቐዳም ኣብ ዝተኻየደ ስነ ስርዓት ላዕለዎት ወተሃደራውያን መኮንናት መዓርግ ምውሳኽ ዝተዋህበ መግለጺ ክጥቀስ ይከኣል እዩ። ክልተ፣ ኣብ ዘመነ መግዛእቲ ዝነበረ ዶባት ምኽባር ሓዊሱ ኣገዳሲ ሕግታት ኣህጉራዊ ሕጊ ንምጥሓስ ክፉት ፈተነታት ይግበር ኣሎ። ሳልሳይ ከኣ፣ ዘይሓላፍነታዊ ቅሉዕ ምፍርራሓት ይቐርብ ኣሎ። እዚ ኩሉ ዘርእየካ እንድሕር ኣሎ ድማ፣ እቲ ኣብ ኢትዮጵያ ዘሎ ስርዓት ነቲ ኣብ ውሽጢ ሃገር ዘሎ ጸገማት ናብ ግዳም ንምጥምዛዝ ኣተኲሩ ይሰርሕ ከም ዘሎ እዩ ኢሉ። ከም ዝፍለጥ፣ ኢትዮጵያ ዝሓለፈ ቀዳም ብርክት ዝበሉ ላዕለዎት መኮንናት እታ ሃገር ብቐዳማይ ሚኒስተር እታ ሃገር መዓርግ ከም ዝውሰኾም ዝገበረት ኮይና፣ ኣብቲ መዓርግ ዝተወሰኹሉ እዋን ድማ ብሓፈሻ ብዛዕባ ኣፍደገ ባሕሪ፣ ብፍሉይ ድማ ኢትዮጵያ ኣብ ኣፍደገ ባሕሪ ዘለዋ ሕጋውነት ብዝምልከት መግለጺታት ክወሃብን፣ ኢትዮጵያ ከኣ ኣፍደገ ባሕሪ ናይ ህላወኣ ሕቶ ምዃኑን እዩ ክግለጽ ተሰሚዑ ዝነበረ። ብጀካ እዚ እውን ኣብ ስነ ስርዓት ምምራቕ ሓደሽቲ ኣባላት ሰራዊት ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ሂብዎ ኣብ ዝነበረ መግለጺ ንኹሉ ተዳሊና ኣለና ክብል እንከሎ፣ ሰራዊት እታ ሃገር ንህላወ ከምኡ ድማ ንሃገራዊ ረብሓታት እታ ሃገር ንምክልኻል ምሉእ ድልውነት ከም ዘለዎ እዩ ገሊጹ። ኤርትራ ኸኣ ነዚ ብላዕለዎት ሰበ ስልጣን ኢትዮጵያ ብፍላይ ብመራሕቲ ብልጽግና ዝወሃብ ዘሎ መግለጺታት ኣብ እትህቦ ዘላ ተደጋጋሚ ግብረ መልሲ ንሰልፊ ብልጽግና ንታሪኽ ኤርትራ ኣብ ዝጥምዝዝ ናይ ሓሶት ዘመተ እዩ ተዋፊሩ ዘሎ ክትብል እንከላ፣ ነቲ ዞባ ኸኣ ኢትዮጵያ ናብ ሓድሽ ግጭት ንምእታው እያ ትሰርሕ ዘላ ብምባል እያ ትኸስስ። ኣብዚ ሎሚ የማነ ገብረመስቀል ሂብዎ ዘሎ ግብረ መልሲ እውን ቀርኒ ኣፍሪቃ ካልእ ዘየድሊ ክውገድ ዝኽእል ግጭት ወይ ማዕበል ህውከት ኣየድልዮን እዩ ድሕሪ ምባል፣ እቲ ዞባ ድሮ ምስ ብዙሓት ከበድቲ ብድሆታት ይቃለስ ከም ዘሎን እቲ ዘሎ ኩሉ ብድሆታት ድማ ብሃለዋት ህዝቢ ናይቲ ዞባ ዝግደስ ሰብ ብንጹርን ብጽኑዕን ክገልጾ ኣለዎ ኢሉ። እዚ ኢትዮጵያ ኣልዒላ እትዛረበሉ ዘላ ጉዳይ ባሕሪ ብዝምልከት ክሳብ ሕጂ ብማሕበረሰብ ዓለም ኩነነ ዘይቀረበ ዘሎ ኮይኑ፣ ገለ ሃገራት ግን ኣብቲ ዞባ ሓድሽ ግጭት ከይለዓል ኢትዮጵያ ድሌታታ ብሰላማዊ መንገዲ ክትረክብ ክትፍትን ጻውዒታት ከቕርቡ ጸኒሖም እዮም። ክሳብ ሕጂ ኸኣ ኢትዮጵያ ጉዳይ ባሕሪ ካብ እተልዕል ንደሓር ምስ ኤርትራ ጉዳይ ባሕሪ ብሰላማዊ መንገዲ ክትዛተን ድሌታታ ብሰላማዊ መንገዲ ክትረክብ ክትጽዕርን ዝሓተተት እንኮ ሃገር ብሪጣንያ ኮይና፣ እዚ ድማ ዴቪድ ላሚ ሚኒስተር ወጻኢ ጉዳያት እታ ሃገር ኣብ ዝነበረሉ እዋን ኣብ ዝሓለፈ ወርሒ ንሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ረኺቡ ኣብ ዘዘራረበሉ ዝበሎ ምዃኑ እዩ ዝግለጽ። ምስ ኣብ ኢትዮጵያ ተሃኒጹ ዘሎ ግድብ ሕዳሰ ብዝተሓሓዝ ብተደጋጋሚ ምስ ግብጺ ዝወገነ ኣንጻር ኢትዮጵያ ዝመስል መግለጺታት ዝህብ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ሕጂ እውን ንግድብ ሕዳሰ ዓብዪ ጸገም እዩ ክብል ገሊጽዎ። ፕሬዚደንት ትራምፕ ብዛዕባ እቲ ኣብ ወጻኢ ሃገራት ብዝገበሮ ምትእትታው ዝሰፈነ ሰላም ከምኡ ድማ ኣብ ግጭት ይኹን ዲፕሎማስያዊ ወጥሪ ዘለዋ ሃገራት የዘራርብ ከም ዘሎ ኣመልኪቱ ኣብ ዝሃቦ መግለጺ ንጉዳይ ኢትዮጵያን ግብጽን ዝጠቐሰ ኮይኑ፣ ንግድብ ሕዳሰ ድማ ኣብ ልዕሊ ማይ ፈለግ ኒል ልዑል ጽልዋ ዘለዎ ዓብዪ ጸገም ንግብጺ ክብል ተዛሪቡሉ። ንሱ ኣብ ዘረብኡ ኣብ ኢትዮጵያ ሓደ ንእሽተይ ግድብ ሃኒጾም ኣለዉ። ኣብ ዓለም ዝዓበየ ግድብ እዩ ዝመስል። ንናይ ፈለግ ኒል ኣባይ ድማ ይጸልዎ እዩ። እዚ ኸኣ ጸገም እዩ ክብሎ ይኽእል እየ። እዚ ዓብዪ ጸገም እዩ ክብሎ ይኽእል እየ ብምባል ዶናልድ ትራምፕ ኣብቲ ኣብ ቨርጂንያ ዝተገብረ ናይ ድራር እንግዶት ዝሃቦ መግለጺ ተዛሪቡ ዝርከብ። ኣብቲ መግለጺኡ ኸኣ ንግድብ ሕዳሰ ምስ ካልኦት ዝጠቐሶም ኣብ ዝተፈላለያ ሃገራት ዘለዉ ግጭታት ገይሩ ብምጥቃሱ ንግድብ ሕዳሰ ከም ሓደ ጠንቂ ወጥሪ ገይሩ እዩ ኣልዒልዎ ዘሎ። ይኹን እምበር ዶናልድ ትራምፕ ኣብ መግለጺኡ ካብ ሓቂ ዝረሓቐ መግለጺታት እውን ሂቡ ዘሎ ኮይኑ፣ ንግድብ ሕዳሰ ኣብ ዓለም ዝዓበየ ግድብ ምባሉ ካብ ሓቂ ዝረሓቐ ኮይኑ፣ ነቲ ግድብ እውን ንእሽተይ ምባሉ ኣብ ኣፍሪቃ ዝዓበየ ግድብ ብምዃኑ እቲ መግለጺኡ ካብ ሓቂ ዝረሓቐ ምዃኑ እዩ ዝግለጽ ዘሎ። ትራምፕ ኣብ ብዙሕ ኣጋጣሚታት ብዛዕባ ግድብ ሕዳሰ ኣብ ዝዛረበሉ ኣንጻር ኢትዮጵያ ዝቐንዐ መግለጺታት ክህብ ዝስማዕ ኮይኑ፣ ብተደጋጋሚ ድማ ምስ ግብጺ ዝወገነ መግለጺታት ክህብ እዩ ተሰሚዑ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።